ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ጀነራል ባጫ ደበለን ጀነራል ሓሰን እብራሂምን ሓደሽቲ ኣምባሳደራት ኮይኖም ተሸሞም ምህላዎም፣ መንግስቲ ኢትዮጵያ ዝኣሰሮም ክፈትሕ ዝቐረበሉ ሕቶ፣ ሁማን ራይት ዎች ምጥራዝ ኤርትራውያን ምቅዋሙ፣ ግብጺ ዘተ ምስ ኢትዮጵያ ክግበር ጻውዒት ምቕራባ፣ ምስ ወርሒ ክትጋጮ እዩ ዝበሃል ዘሎ ሮኬትን ታይላንድን ስዑዲ ዓረብን ዝምድነአን ምምሕያሸንን ካልእን ዘደስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ጀነራል ባጫ ደበለ፣ ጀነራል ሓሰን እብራሂምን ኢንጂነር ስለሺ በቀለን ዝርከብዎም 27 ውልቀ ሰባት ሽመት ኣምባሳደር ከም ዝተዋህቦም ቤት ጽሕፈት ፕሬዝደንት ኢትዮጵያ ኣፍሊጡ። ፕሬዝደንት ሳህለ ወርቅ ዘውደ ነቲ ሽመት ዝሃበት ብሓሙስ 26 ጥሪ ምዃኑ እውን እቲ ሓበሬታ የረድእ። ብመሰረት እቲ ካብ ቤት ጽሕፈት ፕሬዝደንት ኢትዮጵያ ዝወጸ ጋዜጣዊ መግለጺ፣ 16 ሰባት ሽመት ምሉእ ስልጣን ኣምባሳደር ክወሃቦም እንከሎ፣ ካልኦት 11 ከኣ ናይ ኣምባሳደር ሽመት ተዋሂብዎም ኣሎ። ኣብ ቀረባ እዋን ናይ ጀነራል ማዕረግ ካብ ዝተዋህቦም ወተሃደራውያን መኮንናት ዝኾነን ኣብ ሰራዊት ምክልኻል ኢትዮጵያ ሓላፊ ምውህሃድ፣ ምህናጽን ወተሃደራዊ ዓቕምን ዝኾነን ጀነራል ባጫ ደበለ በዓል ምሉእ ስልጣን ኣምባሳደር ኮይኑ ተሸይሙ ኣሎ። ኣብ ፈለማ ወርሒ ሕዳር 2020 ኣብ ትግራይ ዝተወልዐ ኲናት ሓድሕድ ኢትዮጵያ ሰፊሕ ምዝንባል፣ ጥምየት፣ ቅትለትን ጾታዊ ዓመጽን ዝርከቦ ከቢድ ሰብኣዊ ቅልውላው ዘስዓበ ኮይኑ፣ ጀነራል ባጫ ደበለ ብፍላይ ድማ ኣብ ልዕሊ ሰሜን እዝ ተፈጺሙ ኢሉ ብመንግስታዊ ሜድያ ብዘቃልሖ ዝነበረ ዘረባ ዝዝከር ወተሃደራዊ መራሒ እዩ። ላዕለዋይ ወተሃደራዊ ኣዛዚ ዝነበረን ምስ ኲናት ትግራይ ሽሙ ብተደጋጋሚ ዝለዓልን ጀነራል ባጫ ደበለ ገይርዎ ኣብ ዝነበረ ቃለ መሕትት፣ ዘተ ሰላም ንዓይ ዝምልከት ኣይኮነን፣ ናተይ ስራሕ ምውጋእ እዩ ኢሉ ነይሩ እዩ። እዚ ከምዚ ኢሉ እንከሎ ድማ ኣቐዲሙ ሚኒስተር ማይን መስኖን ጸዓትን ነበር፣ ኣብዚ እዋን ከኣ ብመዓርግ ሚኒስተር ዋና ተዛታይን ኣማኻርን ዶብ ሰገር ሩባታትን ግድብ ሕዳሰን ኮይኑ ኣብ ምግልጋል ዝርከብ ኢንጂነር ስለሺ በቀለ እውን በዓል ምሉእ ስልጣን ኣምባሳደር ኮይኑ ተሸይሙ ኣሎ። ካልኦት ኣብ ዝተፈላለየ ጽፍሕታት ሓላፍነት ከገልግሉ ዝጸንሑ 25 ውልቀ ሰባት እውን ሽመት ምሉእ ስልጣን ኣምባሳደርን ናይ ኣምባሳደር ሽመትን ከም ዝተዋህቦም እቲ ሓበሬታ የረድእ። ኮሚሽን ሰብኣዊ መሰላት ኢትዮጵያ፣ እቲ ትማሊ ብቤት ምኽሪ ሚኒስተራት ዝቐረበ ኣዋጅ ህጹጽ ግዜ ክለዓል ዝድንግግ ውሳነ ምትሕልላፉ ስዒቡ፣ በቲ ኣዋጅ ኣብ ትሕቲ ቀይዲ ዝኣተዉ ሰባት ኩሎም ብህጹጽ ክፍትሑ ሓቲቱ። እቲ ኮሚሽን፣ እቲ ካብ ዝሓለፈ ዓመት ወርሒ ሕዳር ጀሚሩ ኣብ መላእ እታ ሃገር ኣብ ግብሪ ዝወዓለ ኣዋጅ ክለዓል ቤት ምኽሪ ሚኒስተራት ምውሳኑ ዝነኣድ ከም ዝኾነ ኣብቲ ትማሊ ኣማስዩ ዘውጽኦ መግለጺ ሓቢሩ። እቲ ኣዋጅ ሓይልታት ትግራይ ኣብ ክልል ኣምሓራን ዓፋርን ደፊኦም ንብዙሓት ከተማታት ክልል ኣምሓራ ኣብ ዝተቖጻጸሩ እዋን ጀሚሩ ተኣዊጁ እዩ ጸኒሑ። ብመሰረት እቲ ኣዋጅ ነበርቲ ምስ ሓይልታት ጸጥታ ኮይኖም ዝጠርጠርዎም ሰባት ኣብ ትሕቲ ቀይዲ ከውዕሉ ዝፈቅድ ኮይኑ፣ በሽሓት ዝቑጸሩ ተወለድቲ ትግራይ ኣብ ኣዲስ ኣበባን ካልኦት ዓበይቲ ከተማታትን ኢትዮጵያ ኣብ ትሕቲ ቀይዲ ውዒሎም ኣብ ሕማቕ ኩነታት ይርከቡ ከም ዝነበሩ ንኣባላት ስድራ ቤቶም ጠቒሶም ጸብጻባት ምዝርግሖም ይዝከር። መንግስቲ ኢትዮጵያ ግና ምስ ሓይልታት ትግራይ ርክብ ዘለዎም እምበር ብመንነቱ ዝተኣስረ የለን ዝብል መልሲ እዩ ሂቡ ነይሩ። ኮሚሽን ሰብኣዊ መሰላት ኢትዮጵያ ብዛዕባቶም ኣብ ኣዲስ ኣበባ ኣብ ትሕቲ ቀይዲ ኣትዮም ዝነበሩ ዳህሳስ ኣካይዱ ምንባሩ ዝዝከር ኮይኑ፣ ህጻናት፣ ደቂ ኣንስትዮ፣ ሽማግለታትን ዝርከብዎም ኣብ ኣዝዩ ሕማቕ ኩነታትን ንጹር ኣየር ዘይርከቦን ተዳጒኖም ምንባሮም መግለጺ ኣውጺኡ ነይሩ። ተጣባቒ ሰብኣዊ መሰላት ዝኾነ ሁማን ራይት ዎች ዝበሃል ትካል፣ ግብጺ ንኤርትራውያን ስደተኛታት ናይ ዑቕባ ምሕታት መሰሎም ነፊጋ፣ ብዘይ ዝኾነ ቅድመ ኩነት ከምኡ ድማ ሕጋዊ መስርሕ ናብ ኤርትራ ትጥርዝ ምህላዋ ዘለዎ ተቓውሞ ኣቕሪቡ። ሁማን ራይት ዎች ኣውጺእዎ ኣብ ዘሎ መግለጺ፣ ግብጺ ቆልዑ ከይተረፉ ዝርከብዎም ኤርትራውያን ሓተትቲ ዑቕባ ናብ ኤርትራ ጠሪዛ ከም ዘላ ክገልጽ እንከሎ፣ ብዛዕባ ቅድሚ ሕጂ ካብ ግብጺ ናብ ኤርትራ ዝተጠረዙ ኣመልኪቱ ከኣ፣ ምስ ከይጥረዙ ተቓውሞ ዝገብሩ ዘለዉ ኤርትራውያን ሓተትቲ ዑቕባ ኣብ ዝገበሮ ርክባት፣ እቶም ኣቐዲሞም ናብ ኤርትራ ዝተጠረዙ ኣበይ ከም ዘለዉ ብዛዕባኦም ኣፍልጦ ከም ዘይብሎም፣ ደሃይ ከም ዘይብሎም እዮም ድማ ነዚ ትካል ሓቢሮሞ ዘለዉ። እዚ ትካል ሓቢርዎ ከም ዘሎ ከኣ ብዕለት 24 ወርሒ 12 ናይ ዝሓለፈ ዓመተ 2021 ቆልዑ ዝርከብዎም 24 ኤርትራውያን ብሰብ መዚ ግብጺ ናብ ኤርትራ ዝተጠረዙ ኮይኖም፣ ኩሎም ከኣ ኣብ ትካል ስደተኛታት ውድብ ሕቡራት ሃገራት ከም ስደተኛታት ኮይኖም ክምዝገቡ ዕድል ከም ዘይረኸቡ ነይሮም ተገሊጹ ኣሎ። ብጀካ እዚ፣ እዚ ትካል ኣብዚ እዋን ኣብ ቤት ማእሰርቲ ብዙሓት ናይ ዑቕባ ሕቶኦም ሰማዒ ዝሰኣነ ኤርትራውያን ስደተኛታት ከም ዘለዉ ክገልጽ እንከሎ፣ ብዕለት 21 ወርሒ 12 2021 ሓሙሽተ ኤርትራውያን ናብ ኤምባሲ ተወሲዶም ብቋንቋ ዓረብ ዝተጻሕፈ ብዛዕባ ምንታይ ምዃኑ ዘይፍለጥ ሰነድ ክፍርሙ ከም ዝተገብሩን ምስ ምጥራዝ ምትሕሓዝ ክህልዎ ከም ዝኽእል ስግኣት ከም ዘለዎምን ነዚ ትካል ሓቢሮም ኣለዉ። መንግስቲ ግብጺ ብጉዳይ ግድብ ሕዳሰ ደጊሙ ምስ መንግስቲ ኢትዮጵያ ዝርርብ ክጅምር ድልየት ከም ዘለዎ ገሊጹ። ግብጺ ኣብ ጉዳይ ግድብ ሕዳሰ ሓደ ወሳኒ ዝኾነ ስምምዕ ምስ ኢትዮጵያ ክትገብር ድልየት ዘለዋ ኮይኑ፣ እቲ ስምምዕ ከኣ ረብሓታት ኢትዮጵያ ብዘይትንክፍ፣ ከምኡ ድማ ቀጻልነት ዋሕዚ ማይ ናብ ሱዳንን ግብጽን ብዘየውሕድ መልክዕ ክግበር ድልየት ከም ዘለዋ ቀዳማይ ሚኒስተር ግብጺ ሙስተፋ መድቡሊ ተዛሪቡ ኣሎ። እዚ ቀዳማይ ሚኒስተር ኣብ ዘረብኡ፣ ግብጺ ኣብ ጉዳይ ግድብ ሕዳሰ ዝርርብ ክተካይድ ትደሊ ኣላ። ነቲ ዘሎ ቴክኒካውን ሕጋውን መስርሓት ከተቀላጥፍን ኣብ መንጎ ግብጽን ሱዳንን ኢትዮጵያን ፍትሓዊ ዝኾነ ስምምዕ ክግበር ምእንቲ ከም ዝኾነ ተዛሪቡ። ከም ዝፍለጥ ኣብ መንጎ ግብጽን ሱዳንን ኢትዮጵያን ክካየድ ዝጸንሐ ዓመታት ዝወሰደ ዝርርባት ኣብ ወርሒ 4 2021 ኣቋሪጹ ክሳብ ሕጂ ዳግማይ ከም ዘይተኻየደ ዘሎ እዩ ዝግለጽ። ሓደ ካብ ሃብታማት ዓለምና ብዝኾነ ኤሎን ማስክ ዝውነን ትካል ምርምር ጠፈር ስፔስ ኤክስ ዝተወንጨፈ ሮኬት ምስ ወርሒ ክጋጮ ክትኮስን ከም ዝኾነ ተፈሊጡ። እቲ ብፋልኮን 9 ዝፍለጥ ሮኬት ኣብ 2015 ዝተወንጨፈ ኮይኑ፣ ተልእኾኡ እኳ እንተፈጸመ ናብ መሬት መምለሲ እኹል ነዳዲ ስለ ዘይነበሮ ኣብ ህዋ ከንሳፍፍ እዩ ጸኒሑ። እቲ ክስተት ከኣ ናይ መጀመርታ ካብ ቁጽጽር ወጻኢ ምስ ወርሒ ዘጋጠመ ምግጫው ከም ዝኸውን ተመራመርቲ ጠፈር ይሕብሩ ኣለዉ። እቲ ሳዕቤን ግና ቀሊል ከም ዝኸውን እውን ተሓቢሩ ኣሎ። እቲ ሮኬት ናይ ኩነታት ኣየር ሳተላይት ሒዙ ቅድሚ 7 ዓመታት ናብ ህዋ ዝተወንጨፈ ኮይኑ፣ ተልእኾኡ ምስ ፈጸመ ካብ ስራሕ ወጻኢ ኮይኑ ጸኒሑ። ብኤሎን ማስክ ዝውነን ስፔስ ኤክስ ሰባት ካብ መሬት ወጻኢ ኣብ ካልኦት ፕላኔታት ንምስፋር ዕላማ ዘለዎ ንግዳዊ ትካል እዩ። ካብ 2015 ጀሚሩ እቲ ሮኬት ብሓይልታት ስሕበት ናይ መሬት፣ ወርሕን ጸሓይን ክሰሓብ ብምጽንሑ ምንቅስቓሳቱ ክግመት ዘይክእል ዕግርግር ዝበዝሖ ኮይኑ ምጽንሑ እዩ ዝግለጽ ዘሎ። ኣብ ህዋ ብሚልዮናት ዝቑጸሩ ተልእኾኦም ዝወድኡ ናብ መሬት መምለሲ ነዳዲ ዝሰኣኑ ማሽናት ከም ዘለዉ እዩ ዝግለጽ። ኣብ ዝሓለፉ 10 ዓመታት ሙሉእ ብሙሉእ መስመሮም ዝሰሓቱ ክሳብ 50 ዝኾኑ ዓበይቲ ኣቑሑ ኣለዉ። እዚ ናይ ስፔስ ኤክስ ሮኬት ከኣ ኣብ ዝመጽእ ወርሒ 3 ዕለት 4 እዩ ምስ ወርሒ ክጋጮ ምዃኑ ተገሚቱ ዘሎ። እቲ ሮኬት ድሕሪ ምስ ወርሒ ምግጫዉ ኣብ ልዕሊ ወርሒ ሰብ ሰርሖ ጉድጓድ ክፈጥር ምዃኑ እውን ተገሊጹ ኣሎ። ስዑዲ ዓረብን ታይላንድን ብምኽንያት ዝተሰርቁ ክቡራት ኣዕናቕን ዘጋጠመ ቅትለታትን ን30 ዓመታት ዝጸንሐ ምስሕሓብን መፍትሕን ተገሊጹ። ቀዳማይ ሚኒስተር ታይላንድ ፕራዩት ቻን ኦቻ ናብ ርእሰ ከተማ ስዑዲ ዓረብ ምብጻሕ ምፍጻሙ መርኣያ ምምሕያሽ ዲፕሎማስያዊ ርክባተን እዩ ተባሂሉ ኣሎ። ኣብ ዓመተ 1989 ሰራሕተኛ መስፍን ስዑዲ ዓረብ ዝነበረት ታይላንዳዊት ሰራሕተኛ ጽሬት 50 ካራት ኣልማዝ ካብ ቤቱ ምስራቓን ብድሕሪ እዚ ድማ ብርክት ዝበሉ ስዑዳውያን ሰብ መዚ ኣብ ርእሰ ከተማ ታይላንድ ባንኮክ ምቕታሎምን ስዒቡ ቀንዲ ምኽንያት ምሕርፋፍ ዝምድና እዘን ክልተ ሃገራት ምንባሩ እዩ ዝግለጽ። ብምኽንያት እዚ ቅትለት ብርክት ዝበሉ ላዕለዎት ሰብ መዚ ታይላንድ ኣብ ትሕቲ ቀይዲ እኳ እንተኣተዉ፣ ክሲ ስለ ዘይተመስረተሎም ንስዑዲ ዓረብ ዘቖጥዐ ጉዳይ ኮይኑ እዩ ጸኒሑ። ሕጂ ኣብ መንጎ እዘን ክልተ ሃገራት ይሕደስ ዘሎ ዝምድና ድማ ነታ ሚልዮናት ሰራሕተኛታት እትጠልብ ስዑዲ ዓረብን ስራሕ ዝደልዩ ደቂ ታይላንድን ጽቡቕ ዜና ምዃኑ እዩ ዝግለጽ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።